በስመ አብ ወወልድ ወመንፈስ ቅዱስ አሐዱ አምላክ ዘለዓለም ሥላሴ ሰላም እግዚአብሔር ምስ ኩላትኩም ይኹን። ፍትዋት ስድራቤት ንሕዚ እውን ናይ ሕልምኩም ፍታሕ ሒዘልኩም መፅእ ዘለኹ ነፍሰ ፁር ይኸውን ግን ከዓ ከይደንጎኩ ጓል ይወልድ ይሓቕፋ እዝስ እንታይ ይኸውን? ነፍሰ ፁር ኮይንካ ምርኣይ ዝተፈላለዩ ፍታሕ ኣለዎ። ተቀዳማይ ኣብ ውሉድ ዝተደረኸ ክኸውን ይኽእል። እንድሕር ዳኣ ዘይወለድኪ ውላድ ከም ዘለኪ ፍረ ከም ዘለኪ ንኣምላኽ እንድሕር ዳኣ ትሕብር እዮ እንተኮንኪ ማለት እዩ። ውላድ ከም ዘለኪ ጓል ኣንስተይቲ ውሉድ ከም ዘላትኪ ክኸውን ይኽእል እቲ ሓደ ማለት እዩ። እቲ ካልኣይ ከዓ ነፍሰ ፁር ምዃን ብሕልምኻ ሕማም እዩ። ስለዚ ሕማምኪ እዩ ዝውለድ ዘሎ ሕማምኪ እዩ ዝውገድ ዘሎ ማለት እዩ። ብኻልእ ከዓ ጭንቀት እዩ። ህውከት ጭንቀት መከራ ይበሃል። ስለዚ እቲ ጭንቀትኺ እቲ መከራኺ ንሱ እዩ ዝውገድ ዘሎ ዝውገደልኪ ዘሎ ማለት እዩ። ጓል ዓሞ እያ ይመስለኒ ብሕልመይስ ኣብ ዓራተይ ኮፍ ኢለ ነይረ ይመስለኒ። ካብኡስ ብጎድነይ ኮፍ ኢላ ይመስለኒ እሞ 200 ቅርሽስ ጥቕልል ንሃበትንስ ይመስለንስ እንታይ ይኾን? ጓል ዓሞይ ትብልያ ዘለኺ መንእሰይ እንድሕር ዳኣ ኮይና ወይም ቆልዓ እንድሕር ዳኣ ኮይና መብዛሕትኡ ግዜ ብቅድስቲ ኣርሴማ እያ ትፍታሕ። ከምኡ ከዓ ዕብይ ዝበለት እንድሕር ዳኣ ኮይና ወይም ማእኸለይቲ እንተኮይና ከዓ ድንግል ማርያም እያ ማለት እዩ። ኣብቲ ዓራትኪ ከፍ ምባልኪ ንሳ ከዓ ኣብቲ ዓራትኪ መፅያ ብጎንኺ ኮፍ ትብል ዘላ እቲ ዓራት ሓዳር እዩ። ኣብቲ ሓዳርኪ ኣብ ሓዳር ከም ዘለኺ ንስኺ ማለት እዩ እሞ ንሳ ከዓ ኣብቲ ሓዳርኪ ከም ዘላ ቅድስቲ ኣርሴማ ወይ ከዓ ኣዴና ድንግል ማርያም ማለት እዩ። እቲ 200 ቅርሺ ትበኪ ዘላ ከዓ ውልድ እዩ። ምናልባት እውን መንታ ውልድ ትበኪ ከም ዘላ እዩ 200 ቅርሺ ወይ ከዓ ብሓፈሻ ውላድ ትበኪ ከም ዘላ ብኻልእ እውን በረከት ትበኪ ከም ዘላ እዩ ማለት እዩ። ኣነን ሰብኣየንሲ ንሱ እዩ እሞ ብሓደ ዓይነት ብርጭቆ ጁስ መሊኡሲ ኣብቲ ልዕሊ ጁስ እውን ናብ ክልቲአን ብርጭቆስ ጥረ ጣፍ የእትወለን እሞ ሓቢርና ክልቲአናስ ብማዕረ ንሰትየን እዚስ እንታይ ይኾን? እቲ ጁስ ጥዑም ዝኾነ ናብራ ፅቡቕ ዝኾነ ናብራ እዩ ወይ ከዓ በረከት እኽለማይ እዩ። ብኻልእ እውን ቃል ኣምላክ እዩ። ስለዚ ኣብቲ ፅቡቕ ዝኾነ ኣብቲ ጥዑም ዝኾነ ናብራ ዝኾነ ህውከት የምፅእ ከም ዘሎ ወይም ዝኾነ ህውከት ይፈጥር ከም ዘሎ ይህውኸኪ ከም ዘሎ ወይ ከዓ ህውከት ንኸይፈጥር ወይም ዝኾነ ነገር ንኸይምፃልኪ ዝኾነ ህውከት ዝኾነ ፅልኢ ዝኾነ ነገር ዝኾነ ባእሲ ማለት እዩ እሞ ክትጥንቀቂ ከም ዘለኪ ጸሎት ክትገብሪ ከም ዘለኪ እዩ። ዝኾነ ህውከት ወይም ዝኾነ ነገር እንድሕር ዳኣ ሃሊኩም ዘጨቃጭቕ ዘባእስ ከዓ ነቲ ዘጨቃጭቀኩም ነገር መታን ኣምላኽ ከወግደልኩም ጸሎት ክትገብሪ ከም ዘለኪ እዩ ማለት እዩ። ሓደ ሰብ እዩ ቀዳማይ መዓልቲ ሓድሽቲ ክዳውንትስ ይኸድነኒ እሞ ንዕኡ ግንሲ ከይረኸብክዎስ ይኸይድ። ካልእቲ መዓልቲ ከዓ ኩሉ ክዳውንቱስ ኣብ ሳንጣ ገዲፍለይስ ኣርሒቑ ይኸይድ። እዝስ እንታይ እዩ? ክዳን ብክልተ እዩ ማለት ቀዳማይ ሓዳር እዩ፣ ካልኣይ ከዓ ጸጋ መንፈስ ቅዱስ እዩ። ስለዚ እቲ ዝገደፈልኪ ዘሎ ወይም ዝህበኪ ዝኸድነኪ ዘሎ ሰብ ዕብይ ዝበለ እንድሕር ዳኣ ኮይኑ ብመድሃኒ ዓለም ይፍታሕ። ከምዚ መንእሰይ ዓይነት እንድሕር ዳኣ ኮይኑ ከዓ ብቅዱሳን መላእክቲ ከምኡ ከዓ ብትፈትውዮ መልኣክ ጻድቕ ክኸውን ይኽእል ማለት እዩ። ኩሉ ክዳውንቱ ኣብ ሳንጣ ገዲፍለይ ኣርሒቑ ይኸይድ ትብልዮ ዘለኺ ከዓ ምናልባት እንድሕር ዳኣ ትፈልጥዮ እንተኮንኪ ሰብ ንሱ ነቲ እቲ ወዲ ማለት እዩ ገዲፍክስ ይኸይድ ከም ዘሎ ምናልባት እንጀራ ንምርካብ ኢሉ ይስደድ ከም ዘሎ ወይም እዩ። እቲ ካልኣይ ከዓ በቃ ገዲፍኪ ብዝተፈላለየ ምክንያት ገዲፍክስ ይኸይድ ኣሎ ካባኺ ይርሕቕ ኣሎ እዩ። እንድሕር ዳኣ ዘይትፈልጥዮ እንተኮንኪ ሂብኪ ዝኸይድ ዘሎ ከዓ ከምቲ ዘበልክኺ ወይ መድሃኒ ዓለም ዓብይ እንድሕር ዳኣ ኮይኑ ወይ ከዓ ቅዱሳን መላእክት ናብራ ይህውኽ ከም ዘለዉ ናብራ ሓዳር ጸጋ ይህውኺስ ከም ዘለዉ ወይም ትባሃው ከም ዘለኺ እዩ። ምስ ኣደዋይ ላተባእስኹ ደጋጊመ ሓሊመ ካብ ዓቕመይ ብላዕሊ ኢኺ ላበለትንስ እንታይ ይኾን በጃኻ? ቀዳማይ ባእሲ ፍቕሪ እዩ። ፍቕሪ ከምዚ ኣደን ጓልን እንዳተባእስካ ክትርኢ ከለኻ ፍቕሪ እዩ። ምናልባት ብሓንሳብ እንድሕር ዳኣ ትነብራ ወይም ብቴሌፎን ትራኸባ እንትኾንክን እቲ ጭቕጭቕ ዘሎ ጭቕጭቕ ናይ ቤተሰብ ማለት እዩ ወይም ዘይምድምማፅ ንሱ ክትሓልምዮ ዘለኺ ማለት እዩ። ሳልሳይ ነዴኺ ትእዘዝ ከም ዘለኪ ነዴኽን ነቦኽን ክተኽብሪ ከም ዘለኪ እዩ። ራብዓይ ከዓ ኣዴኺ ዘይኮነሲ ወላዲተ ኣምላክ እያ። ምናልባት ምትሓዝ ምጭባጥ እንድሕር ዳኣ ኣብይኽያ ካብቲ ወላዲተ ኣምላክ ትእዝዘና ካብቲ እግዚኣብሔር ዝእዘና ሕጊ እንዳወፃኺ እንድሕር ዳኣ
ኣቸጊርክያ ወይ ከዓ ፀጊምክያስ ንሳ እያ ግደፊ ትብለኪ ዘላ ማለት እዩ። ካልእ እውን ኣብ መንጎዲኽን ኣባኽን ዝኾነ ዘጫቃጭቕ ዘባእስ መንፈስ ዘየዳማምፅ መንፈስ ዘየስማዕምዕ መንፈስ ከም ዘሎ ወይ ከዓ ከምኡ ንኸይፍጠር ንቐፃሊ ከምዚ ዘየዳማምፅ ሓሳብ ወይ ከዓ ዘየዳማምፅ ነገር ንኸይፍጠር ዝኾነ ናብ ፅልኢ ናብ ባእሲ ዘምርሕ ማለት እዩ። ምስ ወለድኻ ዘቋራርፅ ዝኾነ ምስ ወለድኻ ዘቃያይም ነገር ንኸይፍጠር ጸሎት ክትገብር ከም ዘለኪ እዩ። ኣብ ስደት እየ ዘለኹ ረቂቕ መንፀፍ ኣንፂፈስ ደቂሰ ይመስለኒ ካብኡ ብዙሕ ሽንቲ ሸይነስ ፈልፊሉ ናብ ምድሪ ቤት ከይዱ ክጮኒ እዩ ትገዛ ይብለኒ ይመስለኒ ብማይ ሓፂበስ ኣፅረዮ ይመስለኒ። ቀዳማይ እዚ ናይ ቀትሪ ሓሳብ ከይኸውን ከምቲ ትብልዮ ዘለኻ ኣብ ስደት እንድሕር ዳኣ ሃሊኺ ምስቶም ዓሞኺ ዝኾነ ከምዚ ዘይሰራሕክዮ መቸስ ኣላ ሓቂ ዝኾነ ጭቕጭቕ ዝኾነ ባእሲ ምናምን ክህሉ እዩ። ስለዚ ናቱ ስለትጨናነቒ ወይ ተጨቃጭቕኺ እንድሕር ዳኣ ነይርኺ ከዓ ናቱ ዝሓለምክዮ ከይኸውን ተኻልኣይ ከዓ ሽንቲ ማለት መርዚ እዩ። ሽንቲ ማለት ዝኾነ ህውከት ብሓጢኣት እውን ይፍታሕ እዩ ማለት እዩ እሞ ስለዚ ዝኾነ ዘጥፋእክዮ ነገር ትእርምዮ ከም ዘለኺ ተፅርዮ ከም ዘለኺ ተስተኻኽልዮ ከም ዘለኺ እዩ ማለት ብመንፈሳውን ብስጋዊ ዝኾነ ዘጥፋእክዮ ነገር ንሰብ ዝበደልክዮ ነገር እንድሕር ዳኣ ሃልዩ ንኣብነት ከዓ ምሰብ ንሱስ ተስተኻኽልዮ ከም ዘለኺ ዝኾነ መንፈሳውነት ንእግዚኣብሔር ዘሕዘንክዮ ዝበደልክዮ ነገር እንድሕር ዳኣ ሃልዩ ከዓ ናብ ኣምላኽ ትቐርብ ከም ዘለኺ ትዕረቕ ከም ዘለኺ ብንስሓ ማለት እዩ። እዚታት ተስተኻኽሊ ከም ዘለኺ ትእርምዮ ከም ዘለኺ እዩ። ብሕልመይሲ ካብ ፍቕረኛይ ጠኒሰ ይመስለኒ እሞ ቤተሰበይ ኩሎምስ ይፀልኡን ይመስለኒ እሞ እንጀራ ኣባ ግዝኣለይ ኢለስ ለኮይስ ይልምኖ እሞ የደርዐኒ ይመስለኒ ካብኡ እቲ ፍቕረኛይስ ምፅ ኢሉሲ ኣለኩልኪ ኢሉስ ሓፈብ ኢሉስ ንብዝባን ኣድጊ የቐምጠኒ ሜዳ ሜዳ ንኸድ ይመስለኒ። እዚ እውን ምናልባት ኣብ ጭንቂ ዝተደረኸ ሕልሚ ከይኸውን ምናልባት ንወለደይ እንድሕር ዳኣ ኣፋሊጠዮም ነቲ ፍቕረኛይ ክቕበሉኒ ዶ ይኾኑ ክፈትውዎ ዶ ይኾኑ ናበልኪ ስለትሓስቢ ስለትጭነቒ በዚ ምክንያት ዝሓለምክዮ ሕልሚ ከይኸውን እቲ ሓደ ማለት እዩ። ካልኣይ በቲ ርክብኩም ወለድኺ ደስ ከም ዘይበሎም ወይም ስድራ ቤትኪ ደስ ከም ዘይበሎም ክኸውን ይኽእል። ምናልባት እዚ ከዓ ብክልተ መንገዲ ክኸውን ይኽእል። ምናልባት ነቲ ወዲ ድኻ እዩ ኢሎም ወይም ዝኾነ ነገር የብሉን ኢሎም ኣብ ጥቕሚ ኣብ ስጋዊ ጥቕሚ ተደሪኾም ምስኡ ክትኾኒ የብልክን ኢሎም ምስኡ ክትራኸቢ ወይ ከዓ ምስኡ ሓዳር ንክትገብሪ ድሌት ከም ዘይብሎም ክኸውን ይኽእል። እቲ ካልኣይ ከዓ እንታይ ክኸውን ይኽእል ምናልባት እቲ ወዲ ጥዑይ እንድሕር ዳኣ ዘይኮነ ተፍቃሪኺ ማለት እዩ ንስኺ ግን ብፍቕሪ ዓዊርኪ ኢልኪ ምስኡ ክኸውን እየ እናበልኪ ድሕር ዳኣ ተፀግም እዮም እንተኾንኪ ናትኪ ሕማቕ ነገር ክርእዩ ስለዘይደልዩ ካብኡ ንኽትርሕቂ ይመኽርኹ ከም ዘለው ጸሎት ይገብሩልኩ ከም ዘለው ይግስጹ ከም ዘለው እዩ። ንስኺ ግን ክሰምዑዮም ከም ዘይከኣልኪ ክኸውን ይኽእል። ካልእ ከዓ በቲ ፍቕረኛ ዝተለዓለ ዝኾነ ፈተና ከም ዝመፀኪ ዝኾነ ጭንቀት ከም ዝመፀኪ ዝኾነ ህውከት ከም ዝመፀኪ ግን ሓቢርኩም ከም እትሓልፍዎ ምስቲ ኣፍቃሪኺ ኮይንኪ ማለት እዩ። ስለምንታይ ጥንሲ ጭንቀት ዝኾነ ህውከት ዝኾነ ሕማም ክኸውን ይኽእል ማለት እዩ እና ንሱ እውን ኣብ ጎንኺ ከም ዝኸውን ክኸውን ይኽእል እና ብሓፈሻ እቶም ስድራ ቤትኪ ምስ ትወዲ ዘለኪ ርክብ ብኡ ሕጉሳት ከም ዘይኾኑ ክኸውን ይኽእል ማለት እዩ። ንምንታይ ከምቲ ዝበልክዎ ናይ ስጋዊ ነገር ክኸውን ይኽእል ሃፍቲ የብሉን ኢሎም ማለት እዩ ወይም ብመልክዕ ክኸውን ይኽእል ብዝተፈላለየ ነገራት ማለት እዩ። ንስኹም ግን ነዚ ብቤተሰብ ዝመፅእ ተፅዕኖ ይኹን ብካሊእ ነገራት ዝመፀኩም ፈተና ዝኾነ ህውከት ከም ትሰግርዎ ሓቢርኩም ከም ትሰግርዎ እዩ። ወይ እውን ገና እንድሕር ዳኣ ዘይፋለጥክዮ እንተኾንኪ ምስ ስድራ ቤትኪ ነቲ ኣፍቃሪኺ ማለት እዩ ከምዚ ዓይነት ፈተናታት ክመፀኩም ስለዝኽእል ተጠንቀቂ ንቕሒ ፀሊኢ ክትበሃል ዘለኺ። ከምኡ ከዓ ብካልእ እቲ ኣፍቃሪኺ ክንዲ ሓውኪ ክንዲ ኣቦኺ ክንዲ ስድራ ቤትኪ ክንዲ ቤተሰብኪ ከም ዝኾነ ከም ዝሓልየልኪ እዩ። ሓወየሎ ዝዓረፈ ኣብ ስደት እና ብሕልመይሲ ናተባኣስና ኣብ ፀጊምዎ እውን ይረኣየኒ ገና እዩ ሓመድ ድበ እውንስ ኣይለበሰን ዘሎ እና ብጣዕሚ ይጭነቕ። እቲ ባእሲ እቲ ፍቕርኹም እዩ ፍቕሪ እዩ ባእሲ ብሕልሚ መብዛሕትኡ ግዜ ማለት እዩ። ሓደ ከምዚ ቁጣዕ እንድሕር ዳኣ ኮይኑ በቃ ዘክረኒ ኣይትረስዓኒ ከምዚ ፍትሓት ግበረለይ ምፅዋት መፅወተለይ ወይም ዝሃበካ ሓደራ
ድሕር ዳኣ ዘይተዋፅኣኻ ከምዚ ይረኣየካ እዩ ማለት እዩ እናተባእሰካ ብኻልእ ከዓ ካብኡ ዝመፀ መንፈስ ዝከራኸረካ እንድሕር ዳኣ ኮይኑ ክወቕዐካ ዘጓየካ እንድሕር ዳኣ ኮይኑ ካራ ሒዙ ክሓርደካ ዝብል እንድሕር ዳኣ ኮይኑ ከዓ ካብኡ ዝመፀ ርኩስ መንፈስ ይፋታተነካ ከም ዘሎ ካብ ሓውካ ዝመፀ መንፈስ እዩ እቲ ኣብኡ ከይዱ ፀጊምዎ ትብልዮ ዘለኹ ከዓ እዚ ከዓ ኣብ ፅቡቕ ከምዘየሎ ናይ ነፍሲ ስንቂ ሒዙ ከምዘይኸደ ክኸውን ይኽእልና እዚ ትርእዮ ዘለኹ ከዓ ምክንያት ኣለዎ ብፀሎት ንክትገብርሉ እግዚኣብሔር ኣምላኽ ንክምሕሮ ናብቲ ፍሳሕ ሓጎስ ዘለዎ ቦታ ንኸእትዎ ናብቲ ፀገም ዘይብሉ ቦታ ናብቲ ናይ ደስታ ቦታ ንኸእትዎ ፀሎት ክትገብርሉ ከም ዘለኪ ስም ክርስትንኡ ፅሒፍኪ ክትሰግዲ ከም ዘለኪ ብስም ክርስትንኡ እናገበርኪ ንነዳያን እንዳመፅወትኪ ፀሎት ግበርሉ ክትብልዮም ከም ዘለኪ ፍትሓት ክግበረሉ ከም ዘለዎ ተዝካር ክግበረሉ ከም ዘለዎ እዩ ማለት እዩ ብጣዕሚ ዝፈትዋ መሓዛይሲ ብሂወት ካብ ዝተፈለየትና 2 ዓመት ጌራ እና ብጣዕሚ ይበኪ እና ብዙሕ ክዳውንታሲ ንሰብ ንዓደልናዮ እንታይ ይኾን እቲ ብኽያት ፀሎት እዩ ስለዚ ፀሎት ክትገብርላ ከም ዘለኪ ብፀሎት ክትድግፍያ ከም እትኽእሊ እግዚአብሔር ኣምላኽ ይሕብረከሎ ወይም የዛረበከሎ ማለት እዩ እቲ ብዙሕ ክዳውንታ ንሰብ ንዓደልና ይርኢ ትብልዮ ዘለኹ ከዓ ምናልባት ንሳ ኣብዛ ዓለም እዚ ብስጋ እናሃለየት ምፅዋት ክትምፅውት ኣይተዓደለትን ነይራ ወይ ከዓ ክትምፅውት ኣይከኣለትን እሞ ወይ እውን መታን ስንቂ ክኾና መታን ደገፍ ክኾና ትፍርዲ ገና ስለ ዝኾነ ሕጂ ታሲኦል ግዝያዊት መፅንሒት ስለ ዝኾነት ከምዚ ግዝያዊ እስር ቤት ዝበሃል ኣብዚ መሬት ማለት እዩ ብስጋ ታሲኦል እውን ከምኡ ግዝያዊት መዕረፊት ወይ ከዓ እስር ቤት እያ ቀጻሊ እዩ ገሃነመ እሳት ክመጽእ ከሎ ክርስቶስ ክፈርድ ከሎ ገሃነመ እሳት ሽዑ እዩ ናይ መጨረሻ ወይም ናይ መወዳእታ ፍርዲ ዝወሃብ እሞ ገና ስለ ዝኾነ ታሻይቱ ፍርዲ ስለ ዘለዋ ሽዑ ናይ መወዳእታ ፍርዲ ስለ ዘይተዋሃበ ብጸሎት ክትዝክርያ ከም ዘለኪ ክትድግፍያ ከም ዘለኪ ካብኡ ከዓ ገዲፋቶ ዝኸደት ክዳውንቲ እንድሕር ዳኣ ሃልዩ ንሱ ንደኻታት ክትዕድልዎም ከም ዘለኩም እንድሕር ዳኣ ዘይተዓደለ ክዳውንታ እንድሕር ዳኣ ሃልዩ ማለት እዩ እንድሕር ዳኣ ዘየለ ከዓ ብሽማ እናገበርኪ ብስም ክርስትና ንነዳያን ክትምፅውት ከም ዘለኪ ሩቃን ዝኾኑ ፍቑድ ጎደናታት ተደርብዮም ዘለዉ ኣብ ጎደናታት ዝሓድሩ ኣብ ፋኛትራ ዝሓድሩ ጎደና ሓደር ዝኾኑ ሰባት ነዳያን ንኩሎም ብስም ናታ እንዳገበርኪ ክዳን ክትገብርሎም ግድን ናይ ዝበዝሐ ተዘይኮነሲ ዝተወሰነ ሰብ ማለት እዩ ኣብ ቁሪ ወዲቆም ዝርከቡ ኮበርታ ክትልብስዮም ወይም ክዳን ክትልብስዮም ከም ዘለኪ እዩ ብኡ ክትድግፍያ ትኽእሊ ብኡ ኢና ፍቕርና ክንገልጽ ዘለና ማለት እዩ እና ጽቡቕ ንዝገበረ ከዓ ዳሕራይ ጽቡቕ እዩ ዝጸንሖ ንዓኹ እውን ዓቢ ኣስቢ ዓቢ በረከት ክትረኽብሉ ኢኹ ማለት እዩ መንእሰይ ወዲሲ ንማህለል ይብለኒ ግን ዘይንምህለል ብዙሓት ቆልዑ ምሳና ነይሮም ኣብ ሓደ ገዛ ይኣቱ ኣንስቲ ዘለዎ ሓደ ነቲ ካብኣተን 2 ወረቐት ጽሑፍን ማህተም ዘለዎ ትህበኒ ሓደ ሰበይቲ እስኪ ክሪኦ ትብላ ናታ እዩ ትህበኒ ኣንብብለይ ምርዳእ ኣቢኒ ይብላ ትኹሪ ኣይሕግዘክን ትብለኒ እቲ መንእሰይ ወዲ ትብልዮ ዘለኺ ሓላዊ መልኣክ ወይ ከዓ ዝሕልወክ ጻድቕ እዩ መልኣክ እዩ ዘይንምህለል ዝብለክ ዘሎ ከዓ ጸሎት ዘይትገብሪ ጸሎት ንግበር ከም ዝሓግዝኒ ክሕግዘኪ ማለት እዩ ስለዚ ጸሎት ግበር እሞ ተንስኢ ንጸሎት ተልዓል እሞ ኣነ ከዓ ጸሎት ክዕርገልኪ ይብለክ ከም ዘሎ ንኣምላኽ ከማልደልኪ ይብለክ ከም ዘሎ ማለት እዩ እቲ ወረቐት ጽሑፍን ማህተምን ዘለዎ ትበን ሓንቲ ሰበይቲ ትብልዮ ዘለኺ ከዓ ወረቐት ብዙሕ ፍታሕ ኣለዎ ሕጂ ንኣብነት ነፃ ወረቐት እንድሕር ዳኣ ኮይኑ ንጽህና እዩ ጻዕዳ ወረቐት ማለት እዩ ንጽህና እዩ ዘመልክት ቀዳማይ ካብ ሓጢኣትካ ከም ዝነጻኻ ሃላይ ከዓ ልክዕ ከም ህፃን ቆልዓን ንጹህ ከም ዝኾንካ ናይ ንጽህና መንነት ከም ዘለካ ወይ ከዓ ናይ ንጽህና ጸጋ ከም ዘለካ ከም ዝነጻኻ ክኸውን ይኽእል ማለት እዩ ካልእ ምስ ትምህርቲ ዝተኣሳሰረ ወይ ዝተዛመደ ክኸውን ይኽእል ኮታስ ከከም ሕልሙ ይፈላለዩ ማለት እዩ እና በትናትኪ ጽሑፍ ዘለዎ ወረቐት ትበክ ዘላ ከዓ ሓጢኣትኪ ዝርዝርያ ትበክ ዘላ ማለት እዩ መንያ ንሳ ምናልባት ሰበይቲ ስለ ትብልያ ዘለኺ ወላዲት ኣምላክ ድንግል ማርያም እያ ማለት እዩ እና ፈለማ ሓጢኣት ከወግዲ ሓጢኣትኪ ንስሓ እተይ ሽዑ ኣነ ክሕግዘኪ እየ ትብለክ ከም ዘላ ኣነ ክቐርበኪ እየ ትብለክ ከም ዘላ ትቁጣዓ ማለት እየ እና እዚኣ ትብለክ ዘላ እቲ ካባይ ርሕቕኪ ዘሎ ካብ እግዚአብሔር ኣርሕቕኪ ዘሎ ሓጢኣት ዘኪርኪ ኩሉ ጽሒፍኪ
ክትንስኽ ከም ዘለኪ ምስ ተነሳኺ ከዓ ወላዲት ኣምላኽ ከም ትቐርበኪ ከም ትሕግዘኪ ትሕብረኪ ኣላ ማለት እዩ።